እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 29። ሜጋን በጠማምታን ኣዘራርባን ፌሊክስ ኣይቀሰነትን። ነቲ ብገጹ እተንብቦ ዝነበረት ድሌት ጾታዊ ርክብ ዝመስል ኣቀራርባ ተዓዚባ ተሻቐለት። ስለ ዝፈርሐት ድማ፣ "ኦ ጎይታይ ሓልወኒ፣ ከምቲ ኩሉ ግዜ ኣብ ዕቑባኻ ዝነብር ሎሚ እውን ኣማዕቁበኒ፣ ኣዝየ ዘፍቅረካ ጎይታይ ሓይልን ጽንዓትን ሃበኒ" ኢላ ጸለየት። እቲ ነዊሕን ኣሸጋርን ጉዕዞ ደስ ዘብል ነገራት ስለ ዝነበሮ እኳ እንተተሓጎሰት፣ ከም ድንግል ክትፈርሕን ክትጥንቀቕን ንቡር እዩ። ንሳ ኣብ መናበይ ዘኽታማትን ገዳምን ዝዓበየት፣ ዋላ ሓንቲ ኣፍልጦ ዘይብላ ድንግል እያ። ካብቲ ዝዓበየትሉን ዝለመደቶን ህይወት ወጺኣ ምስ ዘይትፈልጦም ሰባት ክትዋሳእ እንከላ ክትፈርሕ ግድን እዩ። ኣብ ህይወታ ክንድኡ ዝምንውሑ ርሕቀት ይትረፍዶ ብእግራስ ብማኪና እውን ይኹን ተጓዒዛ ኣይትፈልጥን። ሓደ እዋን ኣባላት ምምሕዳር መናበይ ዘኽታማት ስለ ዝሕረቓ ክትጠፍእ ሓሲባ ተበጊሳ ነይራ። እንተኾነ ቁልዕነት ዘበገሶ ስለ ዝነበረ ብዙሕ ከይከደት እያ ናብ ቦታኣ ተመሊሳ። እቲ ምስቶም ብመንግስቲ ግብረ ሽበራውያን ዝተጠመቐ ተቓለስቲ ኮይና ብፖሊስን ሰራዊትን እናተሃድነት ተካይዶ ዝነበረት ጉዕዞ በንጻሩ ኮይኑ ስለ ዝጸንሓ ባህታ ፈጠረላ። ሙሉእ ለይቲ ክጓዓዙ ሓዲሮም ወጋሕታ እዮም ኣዕሪፎም። ጄምን ፊሊክስን ነቲ ካርታ ገንጺሎም ብዛዕባ መገዶም ክዘራረቡ እንከለዉ፣ ሜጋንን ኣምፓሮን ድማ ኣብ ጥቕኦም ኮይነን ይዕዘበኦም ነበራ። ጄሚ ብኢዱ እናመልከተ፣ "ካብ ዘለናዮ ናብ መዲና ደል ካምፖ 4 ማይልስ እዩ። ኣብኡ ቀዋሚ መዓስከር ሰራዊት ስለ ዘሎ ናብኡ ገጽና ኣይንጽጋዕን ኢና። ስለዚ ዘለና ኣማራጺ ሰሜናዊ ምብራቕ ኣንፈት ሒዝና ናብ ቫላዶሊድ ምቕጻል እዩ። ቀልጢፍና ቅድሚ ፍርቂ መዓልቲ ክንበጽሕ ኣለና።" ሲስተር ሜጋን እቲ ኣብ መንጎኦም ዘሎ ምርድዳእ ስለ ዘገረማ፣ "ከምዚ ዓብይን ንእሽተይን ኣሕዋት?" በለት ብልባ። ጄሚ ምእንቲ ሜጋን ከይትደኽሞም ኮነ ኢሉ እዩ ዝከታተላ ነይሩ። ንሳ እውን ንምንታይ ከም ዝከታተላ ዘሎ ተረዲኣ ሓሳባቱ ትፍጽም። ሙሉእ ለይቲ ብዘይ ዕረፍቲ ተጓዒዞም ከብቅዑ ዋላ ሓንቲ ኣይደኸመትን። ነቲ ጄሚ ሞራል እናሃበ መገዶም ክቕጽሉ ዝገብሮ ድፍኢት ብጽቡቕ መንፈስ እያ ተቐቢላቶ። ካብቲ ዝዓበየትሉ ገዳም ኪሎ ሜትራት እያ ርሒቓ። ኩሉ ምንቅስቓሳ ግን ኣብ ገዳም ትነብር ዝነበረት ድንግል ዘይኮነትሲ ዓመታት ዝተጋደለት ተጋዳሊት እያ ትመስል። ጄሚ ባህርያታን ኣካይዳኣን ካብ ሓንቲ ድንግል ዝጽበዮ ኮይኑ ኣይረኸቦን። ኩሉ ኩነታታ ስለ ዝገረሞ ፍሉይ ተገዳስነት ኣሕደረ። ብልቡ ድማ "እንታይ ዓይነት ድንግል እያ?" ብምባል ንነብሱ ሓተታ። በንጻሩ ኣምፓሮ ክትቀንእ ስለ ዝጀመረት ሞራላ ተተንኪፉ ሕማቕ ተሰምዓ። ከይትምንጥላ ስለ ዝሰግአት፣ "እዛ ግናይ ድንግል ጥቓና ክትቀርብ የብላን፣ እንተደልያ ምስ ፊሊክስ ትኹን" በለት። እቲ ዝነበርዎ ከባቢ ብጸጋ ተፈጥሮ ሃብታም ኮይኑ፣ ምስቲ ደስ ዝብል ክራማት ለሚዑ ጥዑም ኩነታት ኣየር ነበሮም። ኣብ መገዶም ሓያሎ ዓድታት የጋጥምኦም ነበራ። መብዛሕትኡ ኣባይቲ ነባሪ ዘይነብረሉ ፈራሪሱ ዑና ዝኾነ እዩ ነይሩ። እቲ ኣብ በሪኽ ዝተደኮነ ዓብዪ ታሪኻዊ ህንጻ እውን ከይተረፈ ዓንዩ ነበረ። ድሕሪ ነዊሕ ጉዕዞ ንከተማ ቫላዶሊድ ብማዕዶ ስለ ዝረኣይዋ ገጹ ናብ ፌሊክስ ምልስ ኣቢሉ፣ "ኩሉ ነገር ተዳልዩ ድዩ?" ብምባል ሓተቶም። ርእሱ ብእወታ እናነቕነቐ፣ "እወ ተዳልዩ፣ ንቶማስ ኣብቲ መቃለሲ ዝራብዓት ክረኽበና ከም ዘለዎ ተሓቢርዎ እዩ" ኢሉ መለሰሉ። "እቲ ባንኪ ኸ ሰዓት ክንደይ እዩ ዝዕጾ?" መሊሱ ሓተተ። "ሰዓት 5።" "ንመዳለዊ ዝኸውን እኹል ግዜ ኣለና ማለት እዩ?" "እወ ኣለና።" ኩሉ እቲ ዝሓተቶ ስለ ዝተመለሰሉ ተሓጒሱ ርእሱ ብምንቕናቕ፣ "ሎሚ ደሞዝ ሰራሕተኛ ዝወሃበሉ መዓልቲ ስለ ዝኾነ ብዝሕ ዝበለ ገንዘብ ክእከብ እዩ። ስለዚ ክንዕወተሉ ክንክእል ኣለና" በለ። ዘረብኦም ድንግርግር ዝበላ ሜጋን፣ "እንታይ እዩ ተዳልዩ ዝብልዎ ዘለዉ? ኣብ ባንኪ ኸ እንታይ እዮም ክገብሩ?" ንኽልቲኦም በብሓደ ጠመተቶም። ወላ ሓንቲ ከይተዛረበት ተዓዚማ ዝወዓለት ኣምፓሮ ገለ ሓሳባት ወስ ከብል ኣለኒ ስለ ዝበለት፣ "ብዛዕባ ማኪና ኸ እንታይ ሓሲብኩም ኣለኹም?" ንፈለማ ግዜ ሕቶ ኣቕረበት። ብዛዕባኡ ጸገም የለን፣ ክትስከፍ ከም ዘይብላ ጄሜ ኣረጋገጸላ። "ካብ ባንኪ ክሰርቁ? እዚ ደኣ ኣምላኽ መዓስ ይፈትዎ?" ሜጋን ብልባ ምስ ነብሳ ዝበለቶ እዩ። ፈትያቶም ከም ዘይጸንሐት ክትጸልኦም ጀመረት። እታ ጉጅለ ከባቢ ከተማ ቪላዶሊድ ምስ በጽሐት፣ ጄሜ ደው ኣቢሉ፣ "ነዚ ቅልስ ዝዕዘብ ህዝቢ ካበይ ከባቢኡ ክተኣኻኸብ እዩ? ምእንቲ መንነትና ከይንፍለጥ ምስቲ ህዝቢ ክንተሓዋወስ ኣለና" ኣተሓሳስቦም። ከምቲ ዝገመቶ ካብ ብዙሕ ከባቢ ዝተኣኻኸቡ በጻሕቲ ነታ ከተማ ኣዕለቕለቕዋ። ብኣጋር ዝንቀሳቐሱ፣ ብማካይንን ሞተር ብሽክለታን ዝጓዓዙ በቃ ማእለያ ኣይነበሮምን። ሜጋን ክንድዚ ዝኣክል ህዝቢ ብሓንሳብ ተኣኻኺቡ ሪኣ ስለ ዘይትፈልጥ ተገረመት። እቲ ማርቻቤዲ፣ ሃይማኖታዊ ጥቕስታት፣ ኣሳእል መላእኽቲ፣ መሳቕል፣ ዝብላዕን ዝስተን ዝሸጡን ዝገዝኡን ተጻቢቡ መሕለፊ ተሳኢንዎ ነበረ። እቲ ዝነበረ ውዕዉዕ ሃዋህው ኣዝዩ መሲጥዋ። ኩሉ ነገር ሓዲስዋ፣ ንዝሓለፈ ሰብ ኣከዳድናኦም፣ ኣመጋግባኦም ክትርኢ ቀው ኢላ ትጥምቶም ነበረት። ትገብሮ ስለ ዘይነበራ ተጸሚማ እምበር ጠምያ ነበረት። ብፍላይ መግቢ ምስ ረኣየት ገደዳ። ሜጋን ጠምያ ከም ዘላ ፌሊክስ ስለ ዘስተብሃለ ናብ ጀይመ ጽግዕ ኢሉ፣ "ሳምቡሳ እንተበላዕና ከመይ ይመስለኪ?" ሓሳብ ኣቕረበላ። ጀይመ በቲ ሓሳባት ስለ ዝተሰማምዐ ኣርባዕተ ሓባ ገዚኡ ነርባዕቲኦም ኣከፋፈሎም። እቲ ሳምቡሳ ብዓሳ ዝተሰርሐ ኮይኑ ምቁር እዩ። ሜጋን ገዳም ኣብ ዝነበረትሉ እዋን መብዛሕትኡ ግዜ ጥጡቕ እያ ትምገብ ነይራ። እቲ ብዓሳን ኣሕምልትን ዝተኸሸነ ሳምቡሳ ንዓኣ ፍሉይ እዩ። ጀይመ ብማዕዶ ደስ ዘይብል ምንቅስቓስ ስለ ዝረኣየ በቲ ገጽና ንኺድ በሎም። ኣብ መንጎ ህዝቢ ተሸጒጦም ናብ ማእከል ከተማ ናብ ፒያሳ ገጾም ከዱ። ኣብ ኣፍ ደገ ስታድዮም በጺሖም ደው በሉ። እቲ ስታድዮም ብኣርባዕተ መኣዝን መሸጢ ትኬት መስኮት ኣለዎ። እታ ጸጋመይቲ መስኮት ሶል ዝብል ጽሑፍ ክህልዋ እንከሎ፣ እታ የማነይቲ ድማ ሶምብራ ዝብል ነበራ። መጽለሊ ዘለዎን ዘይብሉን ማለት እዩ። ኣማኢት ህዝቢ ትኬት ንምዕዳግ ብዝመረጾ መስኮት ሪግኡ ሒዙ ይጽበ ነበረ። ጀይመ ትኽ ኢሉ ናብቶም ትኬት ክዕድጉ ተሰሪዖም ዝነበሩ እኩባት ሰባት ኣበለ። በጺሑ ክሳብ ዝምለስ ድማ ብጾቱ ይከታተልዎ። ሜጋን ብጽሑፍ እምበር ብዓይና ቅልስ ተዓዚባ ስለ ዘይትፈልጥ ናብ ፌሊክስ ቅርብ ኢላ፣ "ቅልስ ምስ ኣርሓ ዝራባዕ ዲና ክንዕዘብ?" ሓተተቶ። "እወ ሲስተር፣ ምስ ረኣኽዮ ክትፈትዮ ኢኺ" በላ። ኣብ መናበይ ዘኽታማት ኣብ ዝነበረትሉ እዋን ምስ መዛኑኣ ደጋጊማ ትዕለሉ ዝነበረት፣ "ባባ ሓያል ተኸራፋሳይ ቴርኖ እዩ ነይሩ" ኢልካ ምዕላል እዩ። በዚ ምኽንያት ብዛዕባ ቅልስ ዝገልጽ ዝኾነ ጽሑፋት ተመሲጣ እያ ተንብቦ ነይራ። ፌሊክስ ዘረብኡ ብምቕጻል፣ "እዚ ኣብዚ ዝካየድ ቅልስ ኣማተር እዩ። ዝገርመኪ፣ በቲ ነዚ ዘካየድ ፌደሬሽን ዋላ ሓንቲ ውሕስነት የብሎምን። እቲ ቀንዲ ቅልስ ፕሮፌሽናላት ግን ኣብ ማድሪድን ባርሴሎናን እዩ ዝካየድ" ክገልጸላ ፈተነ። "እዚ ሎሚ ንዕዘቦ ዘለና ቅልስ ካብቲ ቅድሚ ሕጂ ዝካየድ ዝነበረ ብዓይነቱ ፍልይ ዝበለ እዩ። እቶም ዝራብዓት ኣቕራኖም በሊሕ ኮይኑ ኣዝዩ ሓደገኛ እዩ። በዚ ምኽንያት መብዛሕትኦም ፈሪሖም ኣንሳሒቦም እዮም።" "ንምንታይ ደኣ ሎሚ ፍልይ ብዝበለ ኣቕራኖም ክበልሕ ትደልዩ?" ፌሊክስ ፍሽኽ ኢሉ፣ "ርኢኺ፣ እዚ ሎሚ ዝካየድ ቅልስ ፖለቲካዊ ትሕዝቶ ዘለዎ እዩ። ክብደት መነባብሮን ፖለቲካዊ ጸገምን ካብቲ በላሕቲ ኣቕራናት ዝመርር ከም ዝኾነ ንምግላጽ ዝዓለመ እዩ" በላ። ጀይመ ኣርባዕተ ትኬት ሒዙ ተመሊሱ መጸ። "ኩላትና ብሓንሳብ ኢና ክንከውን፣ ስለዚ ከይንጠፋፋእ ንተሓላሎ" መሪሕዎም ናብ መእተዊ ማዕጾ ገጹ በለ። ኣብ መንደቕ ዝተለጠፈ ፖስተር ሰለስቲኦም ከየስተብሃልሉ ንውሽጢ ገጾም ክኣትዉ እንከለዉ፣ ሜጋን ግን ነቲ ፖስተር ክትርኢ ደው በለት። ሪኣን ኣንቢባን ምስ ወደአት ዘብዘብ ኢላ ናብ ጀይመ ድሕሪ ምቕራብ፣ "እቲ ፖስተር ረኣዮ፣ ናትካ ስእሊ ኣለዎ። ኣብ ትሕቲኡ ድማ ኣዝዩ ተደላዪ ሰብ። ነዚ ዘትሓዘ ይኹን ቀቲሉ ዘረከበ 1 ሚልዮን ፔስታ ጉንዖ ክወሃቦ እዩ ዝብል ጽሑፍ ኣለዎ" በለቶ። ጀይመ ነቲ ወዲዎ ዝነበረ መነጽር ጸሓይ ኣውጺኡ ነቲ ፖስተር ተዓዘቦ። ቅድሚ ሒደት ዓመታት ዝተሳእሎ ስእሊ እዩ ነይሩ። ናብ ኩሉ ኣንፈት ቁሊሕ ምሊሕ ኢሉ ድሕሪ ምዕዛብ፣ ነቲ ፖስተር ቀሊጡ ብምዕጻፍ ኣብ ጅብኡ መለሶ። ኣምፓሮ ገሪምዋ ርእሳ ብምንቕናቕ፣ "ኣንታ እንታይ ዓይነት ጸማማት እዮም፣ ብኸምዚ ክሕዙኻ ይሓስቡ ኣለዉ?" ድሕሪ ነዊሕ ኣስተንፈሰት። ጀይመ ስኑ ነኺሱ፣ "እዚ ፖስተር እዚ ንዓይ መትሓዚ ዘይኮነ ንኻልእ ነገር ክንጥቀመሉ ዝሕግዘና መሳርሒ እዩ። ናብ ረብሓና ክንቅይሮ ኢና" ሓንሓነ። ሜጋን እውን ኩሉ ሓሳባትን ኣካይዳን ጀይመ ስለ ዝገረማ፣ "ስቕ ኢሎም እዮም ዝደኽሙ ዘለዉ እምበር ብኸምዚ ክሕዝዎ ኣይክእሉን እዮም" ብልባ ደምደመት። "ንኺድ ጥራይ ንእቶ" ጀይመ ደጊሙ ኣዘዘ። ኣብቲ ስታድዩም ከም ኮካኮላ፣ ቢራ ወዘተ ዝሸጣ ኪዮስክታት ኣለዋ። ሕልፍ ኢልካ ድማ ሽንቲ ቤት ኣሎ። ኩሉ እቲ ኮፍ መበሊ መለለዪ ቁጽሪ ነበሮ። ኣብኡ ኮፍ ኢልካ ንኹለን ኣብኡ ዝነጥፋ ወሃብቲ ኣገልግሎት ከም ባንክ ቸንትራለ፣ መገዲ ኣየር ቱርኪ ወዘተ ይረኣያ። ጀይመ ዝገዝኦ ትኬት ሕስር ዝበለ እዩ ነይሩ። ብኮንክሪት ኣብ ዝተሰርሐ ሓርፋፍ ኮፍ መበሊ ኾንካ ኢኻ ትዕዘብ። ሜጋን ገሪምዋ ነቲ ከባቢ ትዕዘቦ ነበረት። እቲ ስታድዩም ከምቲ ኣብ መጽሓፍቲ ዘንበበቶን ዝረኣየቶን ስእልታት ማድሪድ ስለ ዘይነበረ ነዓቐቶ። ስታድዩም ብተዓዘብቲ መልአ። ቅልስ ተጀሚሩ ዘስምዕ ጥሩምባ እውን ተነፍሐ። ሜጋን ኢዳ ኣብ ምዕጉርታ ኣንቢራ ብተመስጦ ክትዕዘብ ጀመረት። ብዙሓት ኣርሑ ናብቲ ዓንኬል ኣተዉ። ተቓላሳይ ማታዶር በቲ ብዕንጨይቲ ዝተሓጽረ መእተዊ ኣተወ። ደወል ተደወለ። ነቲ ንቕልስ ዝቐረበ ኣርሓ በእዳዉ ክተዃትኾ ጀመረ። ምስ ተወደአ ቀጺሎም ዝቐርቡ ተጋጠምቲ ፒካሮስ እዮም፣ በለት። ሜጋን ንኹሉ ኣገባብ ቅልስ ብጽሑፍ ትፈልጦ እያ። ጄሚ ብጎቦ ዓይኑ ተገሪሙ ይዕዘባ፣ ምኽንያቱ ነቲ ቅልስ ክትጸልኦ እያ ዝብል ርእይቶ እዩ ነይርዎ። በንጻሩ ተመሲጣ እያ ትዕዘብ ነይራ። ቀዳማይ ፒካሮስ ብሪግኡ ናብቲ ቅልስ መድረኽ ቀረበ። ንሱ ብዝተፈላለየ ሕብሪ ኣብ ዝወቀበ ፈረስ ተወጢሑ መጺኡ። እቲ ዝራብዕ ብቐርኑ ነቲ ኣብ ዝባን ፈረስ ዝነበረ ጎዝጓዝ ወጊኡ ቀደዶ። ፒካሮስ ድማ ዘሊሉ ናብ ሕቖ እቲ ዝራብዕ ደየበ። ቅልስ ተጀመረ። ሜጋን ትዕዝብታ ትቕጽል። ሕጂ ክሳዱ ጓዕጺጹ ከዳኽሞ እዩ፣ በለት። ፌሊክስ ክሰምዓ ድሕሪ ምጽናሕ፣ ልክዕ ኣለኺ ሲስተር፣ በላ። ጸወታ ተወደአ። ደጊሙ ዝቃለስ ማታዶር እዩ ነይሩ። ንሱ ኣብ ርእሱ ቀይሕ ቆብዕ ዝወደየ ኮይኑ ኣብ ኢዱ ጉራዴ ነይርዎ። እቲ ኣርሓ እውን ካልእ እዩ። ቅርብ ኢሉ በቲ ሒዝዎ ዝነበረ ጉራዴ ክተዃትኾ ጀመረ። ሜጋን መመሊሳ ተመሰጠት። እቲ ቅልስ ደረጃ ዝሓዘ ኣገባብ ስለ ዘለዎ፣ ካብቲ ሓደ ናብቲ ካልእ ክትሰግር እንተ ደኣ ኾይንካ ክትስዕር ኣለካ። ቀዳማይ ደረጃ ቬሮኒካ፣ ካልኣይ ደረጃ ሜድያ ቬሮኒካ፣ ሳልሳይን መወዳእታን ድማ ሬቦሌራ ይበሃል። ኩሉ በብሓደ ዘርዘረትሎም። ጄመ ገሪሞ፣ ሲስተር፣ እዚ ኩሉ ከመይ ኣቢልኪ ፈሊጥክዮ? ሓተታ። ከይሓሰበትሉ ነቲ ምስ ከምኣ ዘኽታም ትብሎ ዝነበረት ኣብ ኣፋ ስለ ዝመጸላ ኸኣ፣ ባባ ንፉዕ ማታዶር ስለ ዝነበረ የዘንትወለይ ነይሩ በለቶም። ዕላላ ብምቕጻል፣ ኣብ ቅልስ ንዘጋጥም መጉዳእቲ መን እዩ ብሓላፍነት ዝሕተት? ነቲ ክወርድ ዝኽእል ሓደጋ ሪኣ ሓተተቶም። ፊሊክስ ኣይፈለጥኩን ብዘስምዕ ርእሱ ነቕነቕ ከብል እንከሎ፣ ጄመ ግን ኣብ ከምዚ ዝኣመሰለ ናይ ኣማተር ቅልስ ምስ እትጉዳእ፣ ኣብ ጥቓኻ ናብ ዝርከብ ፋርማቻ ኸይድካ ቁስለይ ስፈየለይ ምባል እዩ ዘለካ ኣማራጺ። ንኹሎም ብሰሓቕ ክርትም ኣበሎም። ኣርሓ መሊሱ ደገመ፣ ምሉእ ሓይሉ ተጠቒሙ ከጓዮ ስለ ዝጀመረ፣ ማታዶር ፈሪሑ ካብ መስመር ወጸ። ተዓዛቢ ድማ ተሳዒርካ ብዘስምዕ ድምጺ፣ ውው ዝብል ደሃሊ ድምጺ ኣስምዐ። ሲስተር፣ እዚ ቅልስ ብዙሕ ሰሓቢ ኣይኮነን። ካልእ ካብዚ ዝበልጽ ኣሎ። ግዜ እንተ ደኣ ረኺብኪ ንዑ ተዓዘቢ። ኣነ ቅድሚ ሕጂ ማኖሌቲ፣ ኤልካርዳ፣ ከምኡውን ኤርዶነስ ዝበሃሉ ዓይነት ቅልሳት ተዓዚበ። ዝኽሩ ድማ ክሳብ ሕጂ ካብ ኣእምሮይ ሃሲሱ ኣይፈልጥን። ብዛዕባ እዚ ትብሎ ዘለኻ ዓይነት ቅልስ ኣብ መጽሓፍቲ ኣንቢበዮ ነይረ። ሜጋን ወሰኸት። ብዛዕባ እቲ ዘገርም ዛንታ ማኖሌቲ ኸ ሰሚዕኪ ወይ ኣንቢብኪ ትፈልጢ ዶ? ፌሊክስ ሓተታ። ኣየነይ ዛንታ? በሊ ክነግረኪ ስምዕኒ። ሓደ ማኖሌቲ ደረጃ ዝነበሮ ሰብ ነበረ። ምስቶም ልዕሊ 100 ዝኾኑ ማታዶር ማዕሮኦም እዩ ነይሩ። ንሱ ንሓንቲ ጽብቕቲ ወይዘሪት ተሓጽዩ ነበረ። ሓደ መዓልቲ ከም ልማዱ ተቓለሰ። እቲ ኣርሓ ዝራብዕ ግን ሓያል ስለ ዝነበረ ብቐርኑ ወጊኡ ናብ መሬት ኣውደቖ። ብድሕሪኡ ክሕከም ናብ ዶክተር ምስ ቀረበ፣ ድሕሪ ደጊም ክትወልድ ኣይትኽእልን ኢኻ በሎ። ማኖሌቲ ንሕጽይቱ የፍቅራ ስለ ዝነበረ ምእንቲ ከይትገድፎ ከይሓበራ ስቕ በለ። ተመርዕዮም ሓዳር ምስ መስረቱ መርዓቱ ጠኒሰ ኢላ በሰረቶ። ንሱ ግን በቲ ሓኪም ዝሓበሮ መሰረት መኻን እየ እዩ ዝብል ነይሩ። ስለ ዝጠርጠራ እምበኣር ብድሕረይ ትብዕልግያ ኢሉ ኣባረራ። በቲ ፍጻመ ዝጓየት መርዓቱ እቲ ድቂ ናቱ ምዃኑ ብጽሑፍ ሓቢራ ነብሳ ኣጥፈአት። በቲ ኩነታት ዝሓዘነ ማኖሌቲ ሕማም ኣእምሮ ሓሚሙ ዳርጋ ጽሉል ኮነ። ናብራ ዓለም ስለ ዘጽልኦ ህይወቱ ኣብ ሓደጋ ኣትዩ ይቃለስ ነበረ። በቃ ክመውት እዩ ዝደሊ ነይሩ። ይኹን እምበር ሞት ኣብያቶ። እምበሺ ካብ ዓለም ዝሓየለ ማታዶር ኮይኑ። ድሕሪ 2 ዓመት መሊሱ ንሓንቲ ካልእ መንእሰይ ተመርዓወ። እዛ ሓዳስ መርዓቱ እውን ከም ዝጠነሰት ኣበሰረቶ። በዚ ክልተ ጥንስታት ነቲ ጌጋ ናይ ዶክተር ምንባሩ ስለ ዘረጋገጸ ነቲ ዶክተር ቀቲሉ ተኣስረ። ክንደይ ዘሕዝን ዛንታ እዩ ወደይ። ስክሕክሕ በለት። ብጽሞና ክሰምዕ ዝጸንሐ ጄመ፣ እንታይ ክሕዝን ደኣ? ሓቂ እንተኾይኑ ደስ ዘብል ዛንታ እዩ፣ ጅግና እዩ ኢሉ ኣድነቖ። ኣምፓሮ ቀጨውጨው ኢልዋ ስለ ዝወዓለ ፈዚዛ እያ ትሰምዖም ነይራ። በቲ ጄመ ኣብ ልዕሊ ሲስተር ሜጋን ኣሕዲርዎ ዝነበረ ተገዳስነት ቀኒኣ፣ ኩሉ ምንቅስቓሱ ብተገዳስነት እያ ትከታተሎ ነይራ። ኣብ ኢዶም ዝብላዕ ምግቢ ኮነ ዝስተ መስተ ሒዞም ዝነግዱ ነጋዶ ኣስማት ክሸጥዎ ሒዞሞ ዘለዎ ዓይነት ምግቢ እናጸውዑ ናብቲ ቦታ የብሉ ነበሩ። ሓደ ካብቶም ሸቃጦ ናብ በዓል ጄመ ቅርብ ኢሉ፣ "ኢምፓንዳ፣ ኢምፓንዳ፣ ምቁርን ሓድሽን ኢምፓንዳ ኣለና" በሎም። ጄመ ኢዱ ሓፍ ኣቢሉ፣ "ንዓ" በሎም። እቲ ሸቃጢ ናብ ጄሚ ቅርብ ኢሉ ሓደ ብወረቐት ዝተጠቕለለ ሳምቡሳ ዓይነት መግቢ ክህቦ እንከሎ፣ ጄሚ ኸኣ 10 ፔስት ሃቦ። ነቲ ዝተቐበሎ መግቢ ፍርክሽክሽ ከይብሎ ካብቲ መጠቕለሊ ቀስ ኣቢሉ ኣውጺኡ ንሜጋን ሃባ። እቲ መጠቕለሊ ግን ተራ መጠቕለሊ ወረቐት ዘይኮነስ ጋዜጣ ስለ ዝነበረ ዜና ነበሮ። ጄሚ ደጋጊሙ ኣንበቦ። እቲ ጽሑፍ ዘሕዝን ዜና ስለ ዝነበሮ ገጹ ክለዋወጥ እንከሎ ኩሎም ኣስተብሃሉ። ጄሚ ነቲ መልእኽቲ ናብ ጅብኡ ኣእትዩ ገጹ ናብ ኣምፓሮ መሊሱ፣ "ፈለማ ኣምፓሮ፣ ቀጺልካ ፌሊክስ፣ ኩላትና ኣብቲ ኣፍ ደገ ንራኸብ።" ዘይተጸበዮ ትእዛዝ ኣመሓላለፈ። ኣምፓሮ ፈለማ ንስኺ ኺዲ ስለ ዝበላ ኮርያ ኮደብደብ እናበለት ተንሲኣ ከደት። ገጹ ናብ ፌሊክስ መሊሱ ደድሕሪኣ ክስዕብ ብርእሱ ኣመልከተትሉ። ጄሚን ሜጋንን ምስ ተረፉ ሜጋን ከንፈር ሒላ፣ "ኣይደሓናን ዲና? እንታይ ደኣ ሃንደበት ተበጊስና? ጸገም ኣሎ ድዩ?" ኣከታቲላ ሓተተቶ። "ወላ ሓንቲ ጸገም የለን ሲስተር፣ ናብ ሎጎሮኖ ክንከይድ ዝሕብር መልእኽቲ ስለ ዝመጸና እዩ። ተኸታተልኒ ኢኺ፣ ኣብቲ ከባቢ ማዕጾ ምስ በጻሕኩ ድማ ትብገሲ" ኢልዋ ተንሲኡ ከደ። ሜጋን ከምቲ ዝተባህለቶ ክሳብ ኣብቲ ማዕጾ ዝበጽሕ ተዓዘበቶ። ኣብኡ ምስ በጽሐ ተንሲኣ ሰዓበት። ወላ ሓደ ሰብ ኣቓልቦ ዝገብረሎም ኣይነበረን። ኣብ ጥቕልስ ኣድሂቦም ድማ ነበሩ። "ው" ዝብል ድምጺ ተዓዛባይ ምስ ሰምዐት፣ ገጻ ንድሕሪት መሊሳ ነቲ ቅልስ ክትርኢ ደው በለት። ሓደ መንእሰይ ማታዶር ተሃሪሙ ሓፍ ጥቕ በለ። ኣይጸንሐን፣ ብዙሕ ደም ፈሰሶ። ሜጋን ነዚ ምስ ረኣየት ሰንቢዳ ዓይና ብምእማት፣ "ኦ የሱስ ጎይታ፣ ካብ ሞትን መስበርትን መሓሮ" ኢላ ጸሎት ገበረትሉ። ጸሎት ምስ ወደአት ናብቲ በዓል ጄምስ ዘለዎ ዘብዘብ ሰዓበት። ምስ ተኣኻኸቡ፣ "ንበገስ ንኺድ።" ጄመ ዳግማይ ትእዛዝ ኣመሓላሊፉ ጉዕዞኦም ብህድኣት ጀመሩ። ፌሊክስ ናብ ጄመ ቅርብ ኢሉ፣ "እይ፣ እንታይ ጸገም ኣጋጢሙ ድዩ? እንታይ ደኣ ሃንደበት ሓድሽ መደብ ኣምጺኻ?" ቀስ ኢሉ ሓተቶ። "ወታደራት መንግስቲ ንቶማስ ብጥይት ተኲሶም ቀቲሎሞ። ሩብዮ ድማ ኣብ ቤት መስተ ምስ ዓዋሉ ስለ ዝተባእሰ ብኻራ ተወጊኡ። ንመርመራ ስለ ዝደለይዎ ኣብ ትሕቲ ፖሊስ እዩ ዘሎ።" ምስጢር ዝተቐበሎ ዜና ሓበሮም። ክዘራረቡ እንከለዉ ትሰምዖም ዝነበረት ሜጋን ብዛዕባ መሓዙታ ደናግል ደሃይ ንምፍላጥ፣ "ሲስተር ተሬዛን ሲስተር ሉቺያን ከ ደሓን ድየን?" ተጨኒቓ ሓተተቶም። "ብዛዕባ ሲስተር ተሬዛ ኣይፈለጥኩን። ሲስተር ሉቺያ ግን ምስ ሩብዮ ኣብ ቀይዲ ፖሊስ ኣላ።" ነታ ኣብ ኢዱ ኣሲርዋ ዝነበረ ሰዓት ርእይ ኣቢሉ፣ "ብዝተኻእለና መጠን ክንቅልጥፍ ኣለና። ሰራሕተኛታት ባንክ ብስራሕ ተጸሚዶም ክኾኑ ስለ ዝኽእሉ፣ ነዚ መዲብናዮ ዘለና ስራሕ ንምስላጥ ጥዕምቲ ግዜ እያ። ንስርሒት ድሉዋት ክኾኑ ተሓሳስቦም። ብጾትና ክተሓዙን ክቕተሉን ካብ ጀመሩ ደኣ ንሕና እውን ህድእ ክንብል ኣለና። ምኽንያቱ ንዓና ዝከታተሉ ስለያ ክህልዉ ይኽእሉ እዮም። ስለዚ ነዚ ናይ ባንክ መደብና እንተቋረጽናዮ ይሓይሽ።" ፊሊክስ ርእይቶ ሃበ። ብጽሞና ትሰምዖም ዝነበረት ሜጋን፣ "ፊሊክስ፣ ስቕ ኢልካ ኣይትድከም። ንጄመ እዚ ኣይዓጦን እዩ። ዝሓሰበ ካብ ምትግባር ድሕር ኣይብልን እዩ" በለት ብልባ። ከምቲ ሜጋን ዝገመተቶ፣ ነቲ ርእይቶ ፌሊክስ ስለ ዘይተቐበሎ፣ ስርሒት ንምክያድ ኣርባዕቲኦም ናብቲ ብብዝሒ ማካይን ደው ኢለናሉ ዝነበራ መዐሸጊ ገጾም ከዱ። ንስርሒት ተባሂላ ብውዱባት ዝተዳለወት ሰማያዊት ዝሕብራ ፔውጆ ማኪና ንምንዳይ ላዕልን ታሕትን ክብሉ ጀመሩ። ብማዕዶ ሓንቲ ሰማያዊት ዝሕብራ ማኪና ስለ ዝረኣዩ፣ ጄመ "እዚኣ ክትከውን ኣለዋ" ኢሉ ናብኣ ቅርብ በለ። እታ ማኪና ንሳ እያ ነይራ። ማዕጾ ንምኽፋት ግን ብዙሕ ተሸገሩ። ድሓር ግና ስለ ዝተኸፍተ፣ ጄመ ሞተራ ኣተንሲኡ ክኣትዉ ኣመልከተሎም። ሜጋን ከይተፈለጣ ቀስ ኢላ "ናብ ሰብ ማኪና" በለት ተገሪማ። ነቲ ዘረባ እታ ጥቓኣ ዝነበረት ኣምፓሮ እያ ሰሚዓቶ። ቁጥዕ ኢላ ኸኣ፣ "በጃኺ ብጽእቲ ድንግል ኣይትኹንልና፣ ብፍቕሩ ፈዘዝ ክትብሊ ዘይሕፈረክስ ሕጂ ካልእ ክትኮኒ ኣይትፈትኒ" በለታ። ጄመን ፊሊክስን ኣብ ቅድሚት ክኾኑ እንከለዉ፣ ኣምፓሮ ኸኣ ኣብ ድሕሪት ኮፍ በለት። ሜጋን ግን ደስ ስለ ዘይበላ ክትሓስብ ህሩግ ኢላ ኣይኣተወትን። ድሓር ግን ዘይተርፋ ምዃኑ ስለ ዝፈለጠት ኣብ ጎኒ ኣምፓሮ ብድሕሪት ኮፍ በለት። ዓይና ዓሚታን ድምጺ ከየስምዐትን ቀስ ኢላ፣ "ኦ ጎይታ ይቕረ ግበረለይ፣ ንስኻ ዘይትፈልጦ ነገር የለን እሞ መሓረኒ" ኢላ ጸሎት ኣዕረገት። ጄመ ብመስትያት ንሜጋን ጥምት ኣቢሉ፣ "ሲስተር ብዙሕ ኣይትሰከፊ፣ እዛ መኪና ዝሰረቕናያ መሲሉኪ ከይከውን፣ ካብ ውድባትና ንስራሕ ክንጥቀመላ ዝተዋህበትና እያ" ምእንቲ ክትቀስን ሓበራ። ሜጋን ክትዛረብ ሓሲባ ነይራ፣ ድሓር ግን ኣቋረጸቶ። ምኽንያቱ ተዛሪባ ትልውጦ ነገር የለን። ጄመ እናዘወረ ናብ ማእከል ከተማ ገጾም ከዱ። ንሳ ነዚ ዝሓስቦ ዘለዉ ስለ ዘይደገፈቶ፣ "ኦ ኣምላኽ፣ ኣብ ተግባራት ስርቂ ምስኦም ሓቢረ ብምህላወይ ይቕረ ግበረለይ" ደጊማ ዓይና ዓሚታ ቀስ ኢላ ጸለየት። ባንኮ ዲ ቢልባኦ ኣብ ማእከል ፒያሳ ኣብ ዝርከብ ትሽዓተ ደርቢ ዘለዎ ህንጻ ዝተደኮነ ዕሙር ባንክ እዩ። ጄሚ ነታ ማኪና ኣብ ፊት ባንክ ደው ኣቢሉ ገጹ ናብ ፌሊክስ መሊሱ፣ "ንዓ ኣቸላተረ ተኸታተል፣ ሞተር ከይጠፍእ፣ ገለ ጸገም እንተ ደኣ ኣጋጢሙ ቀልጢፍካ ማኪና ኣልዒልካ ናብ ብጾትና ናብ ለጎረኖ ትኸይድ ጥብቂ ትእዛዝ ሃቦም።" ፌሊክስ ገሪምዎ ክጥምቶ ድሕሪ ምጽናሕ፣ "ጄሚ እንታይ ትብል ኣለኻ? እዚ ስርሒት ሓደገኛ ስለ ዝኾነ በይንኻ ኣይትኣቱን ኢኻ። ኣነ ግድን ምሳኻ ክኣቱ ኣለኒ።" ኣብ ሕቖኡ ጠፍጠፍ ኣቢሉ፣ "ደሓን ኣሚጎ፣ ምናልባት ጸገም እንተ ደኣ ኣጋጢሙ ምእንቲ ኩላትና ከይንጠፍእ ከምዛ ዝበልኩኻ ግበር።" ፍሽኽ ኢልዎ ካብታ መኪና ወረደ። ሰለስቲኦም ኣብ ውሽጢ ማኪና ኮይኖም ከመይን እንታይን ክገብር እዩ ኢሎም ብተመስጦ ይዕዘብዎ ነበሩ። ፈለማ ናብቲ ውጽኢት ቆርበት ዝሽየጠሉ ድኳን ኣተወ። ድሕሪ ቁሩብ ደቓይቕ ካብቲ ድኳን ቦርሳ ሒዙ ወጸ። ገጹ ናብ ብጾቱ ምልስ ኣቢሉ ኸኣ "ኣጆኹም" ብዘስምዕ ፍሽኽ ኢሉ ናብቲ ባንክ ኣተወ። ሜጋን ስለ ዝተጨነቐት ኣዕሚቓ ድሕሪ ምስትንፋስ ዓይና ዓሚታ ጸሎታ ኣዕረገት። ጄሚ ክልተ ማዕጾ ብሰላም ሓሊፉ ናብ ውሽጢ ባንክ ኣተወ። ኣብ ላዕለዋይ ክፋል እቲ መንደቕ ካሜራ ጸጥታ ተተኺላ ከም ዘላ ኣስተብሃለ። ከም ተራ በዓል ጉዳይ ህድእ ኢሉ ምስቲ ተገልጋሊ ተሓወሰ። ኩሉ ሰራሕተኛን ተገልጋላይን ኣብ ጸደፍደፍ እዩ ነይሩ። ሰለስተ መስርዕ ተገልገልቲ ሪግኦም ሓልዮም ናብቶም ከፈልትን ተቐበልትን ገንዘብ ይቐርቡ። እቶም ክልተ ሪጋ ገንዘብ ዘእትዉ ክኾኑ እንከለዉ፣ ሪጋ በዓል ጄሚ ድማ ዝቕበሉ ነበሩ። ከም ማንም ተገልጋሊ ኣብ ድሕሪት መስርዕ ሒዙ ተርኡ ይጽበ። ኩሎም ኣብ ቅድሚኡ ዝነበሩ ዓማዊል ስርሖም ምስ ወድኡ፣ ጄሚ መስርዑ ሓልዩ ናብቲ ከፋሊ ገንዘብ ቀረበ። ፍሽኽ ብማለት፣ "ከመይ ውዒልካ?" ኢሉ ሰላም በሎ። "እግዚኣብሔር ይመስገን፣ እንታይ ክስምዓካ?" ጄሚ ወላ ሓንቲ ከይመለሰ፣ ነታ ኣብ ድሕሪት ጅብኡ ዝነበረት ኣብ ስታድዩም ተለጢፋ ዝረኸባ ፖስተር ኣውጺኡ፣ "ብኽብረትካ ዶ ነዚ ፖስተር ክትሪኦ?" በታ ጸባብ መስኮት ኣረከቦ። ነታ ተዓጻጺፋ ዝነበረት ፖስተር ቀስ ኣቢሉ ዘርግሓ። መን ምዃኑ ስለ ዝፈለጠ ሰንቢዱ ዓይኑ ኣፍጢጡ ተዓዘቦ። ጄሚ ሰንቢዱ ከም ዘሎ ስለ ዘረጋገጸ ደጊሙ ፍሽኽ ኢሉ፣ "እዚ ኣብዚ ፖስተር ዘሎ ስእሊ ፈሊጥካዮ ኣለኻ መስለኒ" ድሌቱ ገለጸሉ። "ሲኞር፣ ተረዲኤካ ኣለኹ። በጃኻ ቆልዑ ኣለዉኒ መሓረኒ" ተመሻኸነ። "ኣነ ክብደትን ጸገምን ስድራ ዝርድኣኒ ሰብ እየ። ኣቦ ደቅኻ ኾንካ ክትቅጽል እንተደሊኻ፣ ዕግርግር ከይገበርካ ነዛ ሻንጣ ቀልጢፍካ ገንዘብ ምልኣያ። ካብ ገንዘብ መንግስቲ ዝጠፍእ ህይወተይ ምጥፋእ ይሕሸኒ እንተ ደኣ ኢልካ ግን፣ ሕጂ ንጸጥታ ክትሕብር ትኽእል ኢኻ።" ከፋሊ ገንዘብ ፈሪሑ ኣእዳዉ ኣንቀጥቀጠ። ካብቲ ተቐሚጡ ዝነበረ ገንዘብ ኣውጺኡ ነታ ሳንጣ ምልእ ኣቢሉ ረከቦ። "የቐንየለይ" ድሕሪ ምባል ናብ ሓንቲ ቦርሳ ኢድ ዝሓዘት ሰበይቲ ብምምልካት፣ "እዛ ኣብ ድሕሪት ትረኣየካ ዘላ ሰበይቲ ውፍይቲ ኣባልና እያ። ኩሉ ምንቅስቓሳትካ ንምክትታል እያ ደው ኢላ ዘላ። ምዕይ ክትብል እንተ ደኣ ፈቲንካ፣ በቲ ሒዛቶ ዘላ ተባራዒ ንኹሉ እዚ ህንጻ ናብ ሓሙኽሽቲ ክትቅይሮ ምዃና ፍለጥ።" "ኤረ ሲኞር፣ ብፍጹም ኣይሓስቦን እየ።" ከም ዘይውዕሎ ደጊሙ ኣረጋገጸሉ። "ካልእ ዝሕብረካ፣ እታ ብጸይቲ ምስ ወጸት ድሕሪ 20 ደቓይቕ ኢኻ ዝኾነ ምንቅስቓስ ትጅምር።" ጄሚ ኣጠንቀቖ። "ሕራይ እሺ።" ገንዘብ ምልእ ዝበለት ሳንጡኡ ሒዙ፣ "ቻው፣ ብሩኽ መዓልቲ" ተሰናቢትዎ ወጸ። ከፋሊ ገንዘብ ገሪምዎ ተዓኒዱ ጠመቶ። ጥቓ እታ ሰበይቲ በጺሑ ደው በለ። ዝዘራረቡ ዘለዉ ከምስል ነታ ሰበይቲ "የቐንየለይ" በላ። ሰበይቲ ገሪምዋ፣ "እንታይ ገይረልካ?" ሓተተቶ። ጄሚ ግን ስርሑ ስለ ዝወድአ ኣይመለሰላን። ነቲ ከፋሊ ገንዘብ ብኢዱ ሰላም ኢልዎ ካብቲ ባንክ ወጸ። ካብ ባንክ ወጺኡ ናብታ መኪና ገጹ ብሰላም ምምጽኡ ብጾቱ ኣዝዮም ተሓጎሱ። ሜጋን ስለ ዝደንጸዋ ሚስጥራዊ ስራሕ ምዃኑ ረሲዓ፣ "ጅግና፣ ንበይንኻ ዓሚምካዮ። ምስ ኣሓት ደናግል ምስ ተራኸብና ብዛዕባ እዚ ከዕልለን እየ" በለቶም። ደሓር ግን ፌሊክስ ዓይኑ ኣፍጢጡ ስለ ዝጠመታ፣ እቲ ጉዳይ ብምስጢር ዝተሓዝን ንዝኾነ ካልእ ሰብ ኣሕሊፍካ ዘይንገርን ምዃኑ ተሰወጣ። ግደ ሓቂ ኣብ ገዳም ምስ ኣተወት ከመይ ኣቢላ ብዛዕባ ከምዚ ነገራት ከተዕልል ሕጊ ገዳም ኣየፍቅደላን እዩ። ጄሚ ነቲ ሳንጣ ኣብ ዳሕረዋይ ኮፍ መበሊ ኣቐሚጡ፣ "ኣሚጎ፣ ስቴርሶ ግደፈለይ" ብምባል ብናህሪ ተሓንበበ። "ብዘይ ሓደ ጸገም ሰሊጡካ?" ኣምፓሮ ሓተቶ። ጄሚ ኪርኪር ኢሉ ብምስሓቕ፣ "ዕድመ ንኮሎኔል ኣኮካ፣ ስእለይ ዘለዎ ፖስተር ኣብ ፈቐድኡ ለጢፉ ደኣ ክሰልጥ እዩ እምበር።" እታ ሰበይቲ ስርሓ ወዲኣ ክሳዕ እትወጽእ 15 ደቓይቕ ዝኸውን ግዜ ወሰደላ። ጄሜን ብጾቱን ድማ ንኸምልጡ እኹል ግዜ ረኸቡ። ማኪና ብዘለዋ ናህሪ ንቑልቁል ገጻ ተዓዝረት። ኩርናዕ ምስ ረኸበ ንጸጋም ገጹ ጠወያ። ኣብ ማእከል ጽርግያ ዝጸንሐ ፖሊስ ትራፊክ ደው ክብል ብኢዱ ኣመልከተሉ። ጄሚ ከይተዳህለ ቀልጢፉ ደው በለ። "ኣጥፊእና ዲና?" ምእዝዝ ኢሉ ሓተቶ። ብኢዱ ናብ ምልክት ትራፊክ ታቤላ እናመልከተ፣ "ኣጥፊእና ዲና ትብል? በዚ ዝመጻእካዮ ኣንፈት ንጸጋም ክትጥወ ይከኣል ድዩ?" ጄሚ ጌግኡ ስለ ዝተረድኦ፣ "ይቕሬታ፣ ኣብ ዲቕ ዝበለ ዕላል ስለ ዝነበርና ኣየስተብሃልኩሉን" በሎ ምቕልል ኢሉ። ፖሊስ ትራፊክ ንጀይመ ቀው ኢሉ ጠመቶ። ስለ ዝተጠራጠረ ድማ ገጹ ተቐያየረ። ጀይመ እውን ገጹ ክቀየር ኣስተብሃለሉ። ታሴራኻን ልብሬቶ ማኪናኻን ሃበኒ፣ ፖሊስ ትራፊክ ኣዘዘ። ጀይመ ወላ ሓንቲ ከይተሰናበደ ለቢስዎ ዝነበረ ጃኬት ግንጽል ኣቢሉ ሪቮልቨር ዝዓይነታ ሽጉጥ ኣርኣዮ። ከምዛ ታሴርኡ ዝደሊ ኩሉ ጅባታት ፈተሸ። ሜጋን ክትፈርሕ እንከላ፣ ፌሊክስ ድማ ንዝኾነ እንተታት ተዳለወ። ኣጋጣሚ ብማዕዶ ሓደ ሰብኣይ ንሓንቲ ሰበይቲ ብኢዱ ይጸፋፍዓ ስለ ዝነበረ፣ እታ ሰበይቲ ኡይ እናበለት መሬት ነቕነቐቶ። ፖሊስ ትራፊክ ሕማቕ ርእዩ ክረድእ ስለ ዝነበሮ፣ ሓንሳብ መጻእኩ ብምባል ናብታ ኣውያት ገጹ ኸደ። ጀይመ ነቲ ኣጋጣሚ ተጠቒሙ በቲ ንሓደ ኣንፈት ጥራይ ዝተፈቕደ ኩልኩል ጽርግያ ንቕድሚት ተዓዝረ። ኣብ ሓደጋ ከየእትዎም ዝሰግኡ በንጻሩ ዝመጹ ዝነበሩ ሰብ መካይን ሓሪቖም መሬት ብድምጺ ጥሩምባ ኣናወጽዋ። ወላ ሓንቲ ከይዓጀቦ ናህሪ ወሲኹ ነዊሕ ተጓዕዘ። ናብ ሳንቸዝ ዝበሃል ድልድል ዝወስድ መጥወዪ ኩርናዕ ስለ ዝረኸበ ተጠውዩ መገዱ ቀጸለ። ሜጋን ኩሉ ስራሕ ጀይመ ስለ ዝገረማ፣ እቲ ፖሊስ ነታ ሰበይቲ ክረድኣ ኢሉ እንተዘይከይድ እንታይ ምገበርካ? ሓተተቶ። ከምዚ እባ ከምቲ ኢልካ መልሲ ምሃብ ትርጉም ስለ ዘይነበሮ ከይመለሰላ ስቕ ክብል እንከሎ፣ ፌሊክስ ግን፣ ንሕና ደገፍ ብዙሓን ዘለና ተቓለስቲ ኢና፣ ኩሉ እዚ ህዝቢ ደጋፊና እዩ በላ ኣርእስቲ ንምቕያር። ስርሑ ዘይርስዕ ጀይመ ነቲ ዝበሃል ዝነበረ ዕላላት ጉስይ ኣቢሉ፣ እቲ ፖሊስ ትራፊክ ንኣባላት ጸጥታ ክሕብር ምዃኑ ፍሉጥ እዩ። ስለዚ ብዝተኻእለ መጠን ቀልጢፍና ካብዛ መኪና ክንእለ ኣለና ኣተሓሳሰቦም። ካብ ከተማ ቫላዶሊድ ብሰላም ወጺኦም ንጎደና ቦርጎስ ሒዞም ናብ ለጎርኖ ኣበሉ። ምእንቲ ካልእ ጌጋ ፈጺሙ ኣብ ሓደጋ ከይኣቱ ሕጊ ትራፊክ ኣኽቢሩ ተጠንቂቑ ጉዕዞኡ ቀጸለ። ቦርጎስ ምስ ሓለፍና ካብዛ መኪና ክንወርድ ኢና፣ ደጊሙ ኣዘኻኸሮም። ሜጋን ነቲ ኩሉ ዘጋጥማ ዝነበረ ብድሆታት ብሓሳብ ዝርዝር ኣበለቶ። ብልባ ድማ፣ ከምዚ ዓይነት ሽግር ክመጸኒ ኢለ ሓሲበ ኣይፈልጥን ነይረ። ወተሃደራት መንግስቲ ስለ ዘጋፍዑና ካብ ገዳም ወጺና እምበር ነዚ ዘይነበረ። ወተሃደራት ከይረኽቡና ምስ ብጾተይ ደናግል ብዙሕ ኮለል ኢልና። ብድሕሪኡ እውን ሓደ መደናገሪ በዓለገ ሰብኣይ ረኺብና ብዙሕ ተሸጊርና። ነዚኦም ረኺብና እንተበልና፣ እዚኦም ድማ ባንክ ስለ ዝዘርፉ ኣብ ዝኸፍአ ሽግር ኣትየ ይሳቐ ኣለኹ በለት። ሓሳረ መከራ ስለ ዝነውሐ፣ ኣንታ ጎይታይ፣ መዓስ ኢኻ ካብዚ መወዳእታ ዘይብሉ ሽግር ተናግፈኒ? ብምባል ርእሳ ነቕነቐት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 29 ኣብዚ ተዛዚሙ ኣሎ። ምዕራፍ 30 ኣብ ዝቕጽል ክፋል።